سلام كما يصنحوا كبرات تخطاتلت للوم سنبت 16 حدار 2025 زيت دالو حدش زيناتات حيزولكم قريب اللخو مكتتالكم يعدم فلما كند بتاتو اب تግራይ حدش ፖለቲካው ድብ ሕጋው ፍልጦ ከም ዝረኸበ ከም ዝተገለጸን ኤርትራ ንቀዳም ስር ኢትዮጵያ አብይ አህመድ ነፊልድ ማርሻል ብርሃኑ ጁላን በሐፈሻን ኢትዮጵያ ዘሃበቶ ሎም ዘሃበቶ ተሪር መግለጽ ዘመልከተን ኤርትራ ፍሉይ ትሕዝቶ ከም ዘለዋ ከም ዝተገለጸን ዓዲ እንግሊዝ ንስደተኛታት አዘራራብ ዝኾነ ተሪር ሕግ ከም ዘውጸተን ዝብሉን ካልኢን ዝሕበር ዝርዝር ዜናታት ሒዝናልኩም ቀሪብና ኣለና ነቻነልና ሰብስክራይብ በመግባር ክሳብ መወዳእታ ክትከታተሉና በኽብሪ ንዕድመኩም عدي انجليز نسدتنياتات مجلس كم زوجات تجليسو اب عدي انجليز اب استفلالي اوانا استفلالي مجلسات كوص كم صنحز فلت كوينو اب زغ زون سدتنيا نوح كصبا كم زخونه زحبر مجلسي موصو تحبيرو اب تهاجر ناي منبر عقبه حاتيتهم حطهم تقبلنا زرخه سبات اب تهاجر ناي منبر حطو نخ اقربو 10 عامات اب تهاجر كقمطو كم زدله ات مجلس حبيرو الله ناي تهاجر منستر وشتاو قدات شابانا محمود ات مجلس دحر سالسته وقعو كخون مخانو كتجلس ان كلا كاند مغنيات ناي توسانا ناب تهاجر زمصو سبات بغبو نمصراين نت زي حقاو سدت دونه مبال مخانو ونغليص الله عدي انجليز نحات تعقبه بقوامنت وزنبرت اغباب كتقيرو مخانا كجلص صنحه خوينو اتنا حج وسانه بقانو بزحبن اشتو جالبان ابتا هاجر زاتو سبات نمنكاي زعلم مخانو تأوي زلا خوينا صنع تباهيل زغلاص نايدين مارك اغبابون كتتغبرو كم تدلغاليص الله بمسرته توطنات عقبه استوهابم سبات اب عدي انجليز نغزيو طراي كصنحو زفقدالهم كاينو ناي سدتنياتات كونتاتهم بقصاله كغمغامن اتم عدم وحس كينستر ايون كملسو كحبرو مخانو ات مجلس وسيخ كحبرن كلا افتفلا ماي اجره حتى تعقبان 5 عامات كصنحو كفقدو مخانو ونا نصير الله عدي انجليز عقبه استوهابم سدتنياتات دحر دغيم ابتا هاجر نحوارو كصنحو كم زي فقدالهم كتحبرن كلا ابتا هاجر كصنحو زفقدو مزاملكتو طراي مخانو دحر عامات كغاطم كم زخلون كتحبرن كلا بفلا يوكرينيان سدتنياتات نسلسته عامت كصنحو زفقدالهم كاينو صانحيتهم ناي منو حماراص كهلو مخانون حبيرا الله اب عدي انجليز قام منبر نمركاب زوستو غزيغن كاب 5 ناب 10 عامت بعبيو كتنا وحو مدب كم زلوا دحر مغلاصا نابتا هاجر كاتو صنح بز سدتنيا كغودل مخانو زحبرت مغلصي انت خونا جن علتا بوشمت بحر نابتا هاجر زاتو سدتنياتات مليسوم كم زبزحو صبصابات يحبرو نايتا هاجر منستر وشتاو غدات نغازطاتا مساب زهابتو مغلصي زخونه زي حقاو سدتنيا نابتا هاجر كاي مصخت كلكلن كالا بمنقد بحر ابن اشتو جلابو ممصا فصم كم زي تصاورون حبيرالا نتا هاجر زي حقاو سدت اب شغري ودقا خمزلون ا بوليتيكاو قرصتا هاجر ناي زي مسبم حواهو يفطر كم زلو نتا هاجر مقلا كم زلو زحبرت اتا صحافي تشتاو غدات عدي انجليز بسنك سدتنياتات ابزيت وصصغم كتاتو كم تخلاف ليطالا سنة سرعات قبر سنة طباباو بحر دكتور بركت لما ابسمرا مقابر حربኛታት ተፈጺሙ سنة سرعات قبر سنة طباباو بركت መንግስት አብሎም 16 حدار 2025 ፕሬዝዳንት ሳሳፈወርቅን ለዓሎ ሰመዝ መንግስትን ግንባር ስድራ ቤቱን መሳርሕቱን አፍቃርቱን አብስተረኸብሎ አመቃብር حربኛታት አስመራ በخبز በለስነ ስርዓት ከም ዝተፈጸመ ካብስመራ ዝወጽ ሓበሬታ ይገልጽ ودب ولدو تግራይ مسكر ورقت مرغاغص ፖለቲካው ውድብ ረኺቡ ብሔራዊ ቦርድ ምርጫ ኢትዮጵያ ንውድብ ወለዶ ትግራይ ወይ ከወለዶ ሕጋው ክልላው መረጋገጽ ወረቀት ፖለቲካ ፓርቲ ከም ዝሃቦ ተገሊጹ እቲ ቦርድ በአዋጅ ብስተዋሃቦ ስልጣን መሰረቲው 5 ሕዳር 2018 ወይ ከ 15 ሕዳር 2025 ንወለዶ ሕጋው ክልላው መረጋገጽ ምስክር ወረቀት ፖለቲካ ፓርቲ ሂቦ ዘሎ ኤርትራ ፍሉይ ትሕዝቶ ከም ዘለዋ ተሓቢሩ ሚኒስትር የማነ ገብረ መስቀል ኣብ ኤርትራ ኣብ 2 ሰዓታት 3 ወቕታት ዘለዋ ሃገር ምዃና ዝገልጽ ጽሑፍ ሻብየት በመምርኳዝ ንፍሉይነት ኤርትራ ገሊጹ ኣብ ውሽጢ 7 ማይላት 3 ወቕት ከም ዘሎ ዝሓበረ እቲ ናይ ሚኒስትር መግለጺ እቲ ባህርያዊ ክሊማ ንበጽሕት መዳርግቲ ዝየብሎ ፍሉይነት ከም ዘለዋ ነጺሩ ባሕሪ ኤርትራ እውን ገና ካብ ተቐንዲ ምንጭ ቱሪዝም ምዃኑን ክጽናዕ ጽበት ዘሎ ተሃረፈ ሃብቲ ምዃኑን ሚኒስትር የማነ ኣብቲ ገጻ ትዊተር ዘውጽኦ መግለጺ ነጺሩሎ
ኤርትራን ኢትዮጵያ ወግዓው መልስ መሃባ ተገሊጹ ኤርትራ ነቲ በሚኒስትር ወጻኢ ጉዳይ ኢትዮጵያ ብዛዕባ ኤርትራ ተመልኪቱ ዘቀረበ መግለጺ መልስ መሃባ ተገሊጹ ኢትዮጵያ ኣብ ዝሓለፈ 2 ዓመታት ኩናት ንምውላዕ ዝተፈላለዩ ፈተነታት ክትገብር ምጽንሓ ዝሕበረተ መግለጺ ኣብ ዝኽልተ ሰሙና ስቕታ ወሪስዋ ምጽንሑ እውን ኣፍሊጡሎ ኣፍ ደገ ባሕረ እንተስ ብዲፕሎማሲያዊ ኣገባብ እንተስ ብወተሃደራዊ ሓይሊ ክሕዝ ምዃኑ ከጠቅስ ጸንሐ ናይ ሰልፊ ብልጽግና ሓይሊ ኣብዚ ግዜ ካብቲ መናውራ ተፈልዩ ምጽንሑ እውን ዝነገረተ መግለጺ ብመንገዲ ሚኒስትር ወጻኢ ጉዳይ ሃገር ዶክተር ጌዲዮን ጢሞቴዎስ ተዋሃበ መግለጺ ምስሊ ምዃኑ ኣፍሊጡሎ ኤርትራ በመንገድ ናይ ዜና ሚኒስትር አቢላ ዘሃበቶ መልስ ነቲ በመንገድ ወጻኢ ጉዳይ ኢትዮጵያ ዝተዋሃበ ሰፊሕ መግለጽ ዝምልከት ምዃኑ ክሕበር እንከሎ ኣብቲ ሚኒስትር የማነ ገብረ መስቀል ዘቕረበ ጽሑፍ 4 ነጥብታት ተታሒዙ ከም ዘለውን ክግለጽ እንከሎ ናይ ኤርትራ ቃልስን ሓርነት ቀንዲ ጠንቁ ናይ ኢትዮጵያ መንግስቲ ምዃኑ እውን ኣብቲ ጽሑፍ ተኻቲቱሎ ናይ ኢትዮጵያ ናይ 50 ዓመታት መንግስታት ንድላይ ህዝቢ ኤርትራ ከይሰምዐ ኣብ ልዕሊ ሉዓላዊ መሬት ኤርትራ ጎብጣ ምፍጻሙ እቲ ፈላሚ ጌጋ ምዃኑ ዝሕብር እቲ መግለጺ በቲ ዓመጽ ዝተለዓለ ህዝቢ ኤርትራ እውን በገዛ ሓይሉ ናጽነቱ ምጭባጡ እቲ መግለጺ ይሕብር ኣብ ኢትዮጵያ ዝመጹ ስርዓታት ካብ 50ታት ጀሚርካ ኣስፋሕፋሕ ፖሊሲታት ብምእትታው ንናይ ኤርትራ ሉዓላዊ መሬት ንምሓዝ ይዓርፍ ፈተነታት ከካይዱ ምጽንሖምን ዝነገረ ጽሑፍ እዚ ብሰልፊ ብልጽግና ዝፍተን ዘሎ ከንቱ ፈተነ መቐጸልታ ናይቲ ስርዓታት ኢትዮጵያ ከሓልሙ ወጸንሑ ዘይወግሕ ሕልሚ ምዃኑ እቲ መግለጺ ይሕብር ብናይ ባድመ ጠንቂ ዝተመኽነየ ናይ 1998 2000 ኩናት ኤርትራን ኢትዮጵያን ናይ ሽዑ ስርዓት ኢትዮጵያ ንኣስፋፍሒ ፖሊሲኡ ክብል ከም ዘካየዶ ብዓለምቶም ኣብቲ ግዜ መራሕቲ ውግእ ዝነበሩ ኢትዮጵያን ዝበልዎ ምዃኑ ዝገለጸ ናይ ሚኒስትር የማነ መልሲ ናይ ሕጂ ሓለቓ ሳብ ሰራዊት ኢትዮጵያ ከይተረፈ ነቲ ናይ ኢትዮጵያ ሓሶት ከም ዘቃልዐ ወሲኹ ሓቢሩሎ ኢትዮጵያ አንጻር ኤርትራ ዘኸፈተቶ በባድመ ዝተመኽነየ ኩናት ኣብ መወዳእታን ናይ ዓሰብ ዕላማ ምንባሩ እውን ዝሕብሩ ናይ ሽዑ መራሕቲ ኩሉ ምኽኣል ምስተሰኣነ ናብ ሰላም ከም ዝመጹ ክሰማምዑ ከለዉ ነቲ ናይ ሓፂር ግዜ ታሪክ ረሲዖም አንጻር ኤርትራ ዳንኬራታት መንፍሖም ከም ዝገርሙን ሚኒስትር የማነ ክሕብር እንከሎ ትካላዊ ሕማም ረሲዕ ኣብታ ሃገር ተኣታትዩ ከም ዘሎ ይነገር ናይታ ሃገር ቀዳም ስር ኣብ ዝኾነ ቤት ጽሕፈታት መንግስቲ ኢትዮጵያ ኤርትራ ሓራኽት ከውሉላዊ ሃገር ምዃናን ዝነግር ሰነድ ከም ዘይረኸበ ምሕባሩ ታሪኻዊ ስልበጣ ካብ ምዃን ሓሊፉ ካልእ ክኸውን ከም ዘይክእልውን ኣብቲ ናይ ሚኒስትር ዜና ኤርትራ መልሲ ተነጺሩሎ ኤርትራ ቁጠባ ከም ዘይብላ ቀዳም ስር ኢትዮጵያ አብይ አሕመድ ኣብ ፓርላማ ንዝሃቦ መግለጺ መሰሓቕ ምዃኑ እውን ዝገለጸ እቲ ጽሑፍ ኢትዮጵያ ኣብ ዝሓለፈ 3 ዕቁዳት 84 ቢልዮን ዶላር ምልቃሓን ገና ዝበዝሕ ህዝባ ኣብ ድኽነትን ጥሜትን ከም ዘለውን ሓቢሩ ልዕሊ 20 ሚእታዊት ህዝቢ ኢትዮጵያ ህጹ ረድኤት ከም ዘድልዮን ኣስታት 70 ሚእታዊት እውን ኣብ ድኽነት ከም ዝነብር ናይ ሚኒስትር የማነ መግለጺ ክሕብር እንከሎ ከምዚ ዓይነት ሽግር ዝሓዘ ስርዓት ኣብ ልዕሊ ናይ ኤርትራ ቁጠባ ገምጋማት ክህብ ዘይጽቡይ ምዃኑ እውን ኣስሚሩሎ ናይ ኢትዮጵያ ሚኒስትር ወጻኢ ጉዳይ ዶክተር ጌዲዮን ጢሞቴዎስ ንዝሃቦ ኤርትራ ኣብ ዞባ ቀርኒ ኣፍሪቃ ናይ ዕግርግር ምንጭ ምዃና ዝሕብር መግለጺ ካብ ተራ መግለጺ ሓሊፉ ዘፍርዮ ከም ዘይብሉ ዝገለጸ እቲ ሚኒስትር ነዚ መግለጺ ዘረባ ኣደይለቱ ኣየወፍራ ይእቱ ክብል ምግላጹ እውን ተሓቢሩሎ ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል ኣብ ዝቕጽሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም